ብሞያ ስነ ጥበብ ኣዚና እንፈትዋ ሓብትና ኤርትራዊት ተዋሳኢት ሩታ ሎማዓንቲ ኣብ ላይቭ ወፂኣ ብዙሕ ነገር እያ እናተዛረበት ውዒላ ዘላ። ሓደ ነገር ጥንስቲ ከም ምዃና ተዛሪባ ኣላ። ካልኣይ ነገር ድማ ምስ ኢትዮጵያዊ ሚኪ ዝተባሃለ ሓደ ቆንጆ ወዲ ኣሎ። ምስ ወዲ እዚ ብፍቕሪ ክትከራኸር እያ ውዒላ ዘላ እናለመነቶ፣ እሱ ክሰምዓ ኣይከኣለን። ሙሉእ ትሕዝቶ ናባኻትኩም ከብሎ እየ። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? እንኳዕ ናብዚ ፍቕሪ ዝኾነ ቻነል ብሰላም መጻኹም እናበልኩ ነዚ ቪድዮ ላይክ ምግባር ጀምሩ ኢኹም። ሓድሽ ዝኾንኩም ድማ ሰብስክራይብ ግበሩ። ኤርትራውያን ተጋሩን ኣሕዋተይ ብዘየፈላላይ ብቐጥታ ናብቲ መደብና ክነብል። እሞ ክቡራት ተኸታተልተይ፣ ከምቲ ኣብ መእተዊ ዝበልኩኩም ሩታ ሓብትና ኣብ ላይቭ ወፂኣ ብዙሕ ነገር እያ ተዛሪባ። ብጣዕሚ ብጣዕሚ ከቢድ እዩ። ኣነ እቲ ትሕዝቶ ብቪድዮ ዝተወሰነ እየ ሒዘ ዘለኹ፣ ሙሉኡ ናባኻትኩም ከብሎ ኣይኽእልን። ብጣዕሚ እዩ ዘሕዝን። ሓደ ግዜ ንምንታይ ኢኻ ሰቲኻ ኣብ ላይቭ ትኣቲ? ጁስ ይሰቲ ኣለኹ እየ እያ እናበለት ጸኒሓ። ድሓር ግን ኣብቲ ናይ ጁስ ዋይን እያ እናእተወት እናሰተየት ጸኒሓ። ኣብ መጨረሻ ግን ተቆጻጺርዋ፣ በቃ ትዛረብ ኣይትፈልጥን፣ ትገብሮ ኣይትፈልጥን። ብጣዕሚ ዘሕዝን ማለት እዩ። ካብቲ መጀመርያ ወግዖም ትጅምር ተሎ ብጣዕሚ ከም ትፈትዎ እያ ትዛረብ። ሚኪ ዝበሃል እዚ ወዲ እዚ ኣብ ቲክቶክ እዮም ክልቲኦም ኣብ ላይቭ ተራኺቦም። ብዙሕ ግዜ የዕልሉ እዮም፣ ሎማዓንቲ ጥራሕ ኣይኮነን፣ ብዙሕ ግዜ የዕልሉ እዮም። እናዕለሉ ከም ዝመፁ ድማ ብዙሓት ቪድዮታት ኣለውታ እዮም። ቅድሚ ኸዚ በቃ ብጣዕሚ ከም ትፈትዎ ትዛረቦ ነይራ እያ። ቆንጆ ከም ምዃኑ እውን ትምስክረሉ ነይራ እያ። ንሳ እውን ባዕላ ቀበጥ ቆንጆ ለየወላውል መልክዕ ከም ዘለዋ እናተዛረበት እያ ጸኒሓ ሩታ ሓፍትና። ቅድሚ ኸዚ ኣነ ብና ባዕለይ ትሪኣ ተለኹ፣ በተለይ ኣብቲ ናይ ተዋስኦ ስራሕቲ ኣብ ትገብሮም ዓይኒ ሓፋር ነገር ገለ መሲላ እያ ትስምዐኒ ነይራ እምበር፣ ከምዚ እዚ ዝኣክል ዝወፀትና ክንድዚ ዝኣክል ዓይና ዘፍጠጠት መሲሉ ኣይስምዐኒ ነይሩ። እና ኣብዚ ምስዚ ወዲ እዚ ግን ብዙሕ ግዜ እዮም ተራኺቦም፣ ብዙሕ ቪድዮታት ትርእየሎም ኣለኹ። ኣነ እውን ብጣዕሚ ውፅእ ዝበሉ ዝርርብ እዮም ዝገብሩ። ካብ ኣብ ላዕሊ ንሱ እዩ ዝሓፍር። ጉድ ዘብል ዘመን ኢና በፂሕና። ወዲ ዝሓፍረሉ ግዜ፣ ወዲ ዝሓንከሉ ግዜ ማለት እዩ። ንምርኣይ ዓይኑ ይሽፍን፣ ንምስማዕ በቃ ክዛረብ ኣይኽእልን። እቲ ንሳ ትዛረቦ ነገር፣ ግደፊ፣ ኣብ ሶሻል ሚድያ ኢኺ ዘለኺ፣ ከምዚ ኣይትግበሪ፣ እግርኺ ኣይተልዕሊ፣ እዚ ዓይነት ዘረባ ንምንታይ ትዛረቢ? ሶሻል ሚድያ እኮ ኢኺ ዘለኺ እናበለ ደጋጊሙ ክመኽራ እዩ ውዒሉ። እና እዛ ሓብትና እዚኣ ግን ብተደጋጋሚ ናይ ፍቕሪ ሕቶ እያ ኣብፂሓትሉ ጸኒሓ መስለኒ። ዋላ ብውሽጢ መስመር እውን የዋግዖም፣ እዚ ወዲ እዚ ብውሽጢ መስመር የዋግዖም። ክሳዕ ኸዚ ንሱ ግን፣ ሓፍተይ ኢኺ፣ ኣነ ኣብዚ ሶሻል ሚድያ ዝተፋለጥኹ ከም ሓንቲ ሓፍተይ እምበር ኣነ ናብ ፍቕራዊ ህይወት ዘእቲ ምንም ዓይነት ሓሳብ የብለይ እናበላ እዩ ጸኒሑ። ሎማዓንቲ ግን ቁርፂ ክተፍልጦ እያ መፂኣ ዘላ ሩታ ሓብትና። እዚ ሚኪ ዝተባህለ ቆንጆ ወዲ ኣብ ቲክቶክ ብዙሕ ተኸታሊ ዘለዎ እዩ። ዋላ ንሳ እናውግዐት እናሃለወት ብጣዕሚ ብዙሓት ቆልዑ እየን ብፅሑፍ ናይ ፍቕሪ ሕቶ፣ ደስ በሃሊ፣ ቆንጆ ኢኻ፣ ኣነ ከምዚ ይኾንልካ፣ እዚ ዝብላ ብጣዕሚ ብዙሓት እየን ዝኣትዋሉ፣ ከምቲ ኣብቲ ምስሊ እትሪእዎ ዘለኹም ማለት እዩ። ንሱ እውን ኣብ ላይቭ እናወፀ ደቂ ኣንስትዮ ሒዙ ወፅእ፣ ሕቶ የቕርባሉ፣ ይቕበለን፣ ነቲ ሕቶ ግቡእ ዝኾነ መልሲ እዩ ዝምልሰለን። ካብተን ሓተቲ ሓንቲ ኮይና እያ ሩታ ቀሪባ ዘላ ማለት እዩ። ሩታ ትሓቶ ተላ፣ ስለምንታይ ኢኻ ዘይትሓትኒ ኢላቶ ነይራ። ስለምንታይ ኢኻ ንዓየሲ ንፍቕሪ ዘይትሓትኒ? ኣነስ ቆንጆ እየ፣ ቀበጥ እየ፣ መልክዕተኛ እየ፣ ንምንታይ ዘይትሓትኒ ኢላቶ። ንሱ ካብቶም ዝመለሰላ መልስታት እቲ ሓደ ሚኪ፣ ኣነ ተሓቲተ እምበር ሓቲተ ኣይፈልጥን ኢልዋ። ንፍቕሪ ተሓቲተ እምበር ኣነስ ሓቲተ ኣይፈልጥን ክብል እዩ መሊስላ። ብዙሓት ሓተትና ብዙሓት ጠየቕቲ ከም ዘለዎ ኣረጋጊጽላ እዩ። ተንቲ መሳት ብጣዕሚ ብዙሕ ነገር ኣፍልጦ ዘለዎን እናመጻ ይሓቶ እየን ኣብ ላይቭ። ሎማዓንቲ ድማ ሓብትና ሩታ ቀሪባ ብዙሕ ዓይነት ሕቶታት እያ ሓቲታቶ። ብመጀመርያ ካብቶም ዝሓተቶም ሕቶታት ብጣዕሚ እየ ዝፈትወካ፣ የፍቅረካ እየ፣ ህይወተይ ምሳኻ ክመርሓ ይደሊ እየ ዝብል ሕቶ ኣቕሪባትሉ እያ። ንሱ እዚ ሕቶ እዚ ተቕርበሉ ተላ ብጣዕሚ እዩ ሓደ ደንጊጹ። ኣነሲ ንዓኺ ብፍቕሪ ዓይኒ ርእየካ ኣይፈልጥን፣ ጀስት ከም ሓፍተይ እየ ዝርእየኪ ኢልዋ። ነዚ ትላትሉ ብጣዕሚ እያ ተበሳጫ፣ እናበኸየት እናነበዐት እያ፣ እቲ ቪድዮ ከምቲ ዘርእየና ማለት እናነበዐት እያ ተዛሪባቶ። ስለምንታይ ሓፍተይ ትብለኒ? ኣነሲ ሓውኻ እየ፣ ሓፍትኻ ክኸውን ኣይኽእል እዩ፣ ንስኻ እውን ሓወይ ክትኸውን ኣይትኽእል እዩ። ኣነ ናስኻ ናይ ፍቕሪ መጻምዲ ጥራሕ ኢና ክንኸውን ንኽእል ዝብል ምላስ እዩ ካብ ሩታ ዝተሰምዐ። ኣብቲ ግዜ እሱ ምንም ክገብር ኣይኽእል እዩ። እናበኸየት ምስ ኣበየቶ ሙዚቃ እውን ክፈተለይ ኢላቶ። ሓደ ናይ ፍቕሪ ሙዚቃ ይኽፈት እሞ በዚ ሙዚቃ ዝተወሰነ ፃንሒት ይገብሩ እዮም። ንሱ ካብዚ ሙድ እዚ ከውፅኣ ብዙሕ እዩ ዝፍትን። ካብ በቃ ካሊእ ከርስዕ፣ ስለምንታይ ኢኺ ሎማዓንቲ ክዳንና ክቐይር ክመፂኺ ገለገለ ኢልዋ። ደሓር ግን ጠርጢርዋ፣ እንታይ ኢኺ ግን ትሰትይ ኣለኺ ኢልዋ። ከምዚ ባኮ እዚ ጁስ ዝሓዝኺ ኢኺ መሲልኒ፣ ጁስ ትሰትይ ኣለኺ መሲልኒ፣ ግን ጁስ ኣይኮንኺ ትሰትይ ኣለኺ፣ ካሊእ ኢኺ ትሰትይ ዘለኺ ገለ ኢልዋ ማለት እዩ። ንሳ እውን ደሓር እዛ ምጭራም ተኣጣ ምስ ኣበለትላ ኣብ ርእሳ ምስ ወፀት ምፅራፍ ጀሚራ። ኣብቲ ግዜ እሱ ኮመንት ዝፅሕፋላ መሓዙታ ድየን ገለ ገለ ይንብራ እሞ ትፀርፋ ኣነ ክደግሞ ኣይኽእልን። ንሳ ኦረዲ ሓደ ግዜ ስለ ትዛረበቶ ብጣዕሚ ዝወፀና ካብኣ ካብ ሓደ ዝፈልጥ ሰብ እዩ፣ ተኸታሊ ኣለዎ፣ ካብኣ ክመሃር ዝኽእል ሰብ ኣለዎ ኢልካ ትግምቶ ዓይነት ሰብ ዝወፀ ዓይነት ፀርፊ ይኹን ዝፃርፍ። በቃ ከም ንእሽተይ ቆልዓ ማማ እዩ ዝዛረቦ ዘረባ እያ ፀርፊ ተፃሪፋትን። እንታይ ዲኽን ትገብራ ኣብዚ ኣቲኽን ኢላ እቲ ፀርፊ ድርድር ኣቢላ ተዓፅያ። ኣብዚ ግዜ እዚ ወዲ በቃ ከም ዝሰኸረት ይፈሊጡ። ስምዒ እንታይ ዲኺ ትሰትይ ኣለኺ ኢልዋ። ካብኡ ዝሰተኹ ንስተ እንታይ እሞ፣ ዋይን ይሰቲ ኣለኹ ኢላ ትሰትዮ ለላ ጥርሙዝ ሓፍ ኣቢላ ትሪኦ ማለት እዩ። ኣብዚ ግዜ እዚ ብጣዕሚ እያ ሸሪባ። በቃ ከማይ እያ ትግልብጦ እዚ ዋይን ከማይ እናገለበጠት ብድሕሪኡ ሕቶታት፣ ወግዕታት ትጅምር ማለት እዩ። ንዓምሳይ ሕደር ትብሎ፣ ኣይ ኣነ ዘለኹ ኣብ ካሊእ ኢትዮጵያ፣ ንስኺ ዘለኺ ኣስመራ፣ ከመይ ጌርና ብሓደ ክንድቅስ ንኽእል ይብላ። በቃ ክኸውን እዩ፣ ዘይኸውን የለይ፣ ላይቭ ዕፀዎ ብስልኪ ጌርካ ደቅሰን እናበለት እያ ትልምኖ። ኦረዲ እዚ ወዲ እዚ ኣነ ሓደ መልክዕ ትሪኦ ተለኹ ታፕታፕ ግበሩ እዩ ዝብል ስርሑ እዩ ዝሰርሕ ዘሎ። ቀጥታ ኣብ 1 ደቂቃ፣ ድሕሪ 1 ደቂቃ ተለሉ 100,000 ምልእዋ፣ 100,000 ምልእዋ እናበለ እዩ ነዞም ተኸተልቱ ልእዞም ቀልጠፉ እዩ ይብሎም። ንሳ ትዛረበት ትዛረብ፣ መናዓ ይብላን ኣይግድሶን። ስርሑ እዩ ዝሰርሕ ዘሎ፣ ከም መፃንሒ እዩ እናተጠቐመላ ዘሎ። እዛ ሰብ እዚኣ ግን ብጣዕሚ ወሪዳ፣ እንታይ ኢና ክንገብር? እንታይ ኢና ክንገብር? ክልቴና ተራኺብና ሲ እንታይ ኢና ክንገብር ዝብል ሕቶ እዩ ሓቲትላ። ሓደ ንምንታይ ንራኸብ? ካልኣይ ኣብ ምንታይ ንራኸብ? ተራኺብና ኸ እንታይ ክንሰርሕ? ዝብል ኣርባዕተ ሕቶታት እዩ ሓቲትዋ። እቲ ሓደ ሕቶ ረሲዐ ኣለኹ። ንምንታይ ኢና ኢልዋ። ካብዚኦም ምንም ዓይነት መልሲ ኣይመለሰትሉ። እዚኦም መልስለይ ኢልዋ። ካብዚ ዝልብ ዝበለ ዝኾነ ናይ ብዕልግና ወግዒ ተዛሪባ እያ። ብጣዕሚ እሱ እውን ተበሳጭው። ናይ ብዕልግና ወግዒ ካብኣ ዘይትፅበዮ ባዕለግለግ ዝበለ ዘረባ እያ ትዛረብ ነይራ ማለት እዩ። ሓደ ነገር እንድሕር ደቂ ኣንስትዮ መስተ ሰትየን፣ ኣይቆፃፀሮይ፣ ዝዛረብኦ እውን ኣይፈልጣይ፣ ዝገብሮ እውን ኣይፈልጣይ። ዘይገብርኦ ክገብርኦ ዘይግባእ ክንገብሮ ኢና እየን ዝብላ ብባህሪአን ማለት እዩ። እና እዛ ጓል እዚኣ በቃ ሓደ እግራ ኣልዒላ፣ ሓደ እግራ ኣልዒላ፣ ሓደ እግራ ላብዚ፣ ሓደ እግራ ላብዚ ጌራ ኣብቲ ካሜራ እያ ትቐርብ ነይራ። ካልኣይ እዚ ዓይነት ዘረባ ዝዛረብ ተላ ጠጠው ኣብሊ ኢልዋ፣ ጠጣ እዚ ሚኪ ዝተባሃለ ወዲ ማለት እዩ። ለባም እዩ፣ ብጣዕሚ እዩ ለባም። ኣብ ሶሻል ሚድያ ኢኺ ዘለኺ፣ ደሓር ዘሕፍር ዘረባ፣ ማይ ምስ ሰተይኺ ከሕፍረኪ ዝኽእል ዘረባና ስራሕ ኢኺ ትሰርሕ ዘለኺ። ስለዚ ሶሻል ሚድያ ምዃንኺ ኣይትዘንግዒ፣ ትጋገይ ኣለኺ ላበለ ክመኽራ ጸኒሑ። ደሓር መጨረሻ ላይ ኣነሲ፣ ናይ 4 ወርሒ ጥንሲ ኣለኒ፣ 5 ወርሒ ተሪፍኒ ክወልድ፣ ስም ኣውፀሉ ነዚ ወዲ ናይ ኢላቶ። ናይ መን ወዲ ኢላ ኣነ ስም ከውፅእ ትብላ ተሎ፣ ኣይ ስብኣየይ ዶክተር እዩ፣ ኣጋጣሚ ሕዚ ጃፓን ኸይዳ ኣሎ ብስራሕ እያ ትብሎ። ንሱ ደሞ ብጣዕሚ ሕጉስ እዩ። ከምዚ ክባሳጨው ኢላ እያ ዝፈጠረቶ መስለኒ እቲ ሓሳብ፣ ክተባሳጨው ወይ ድማ ክናደድ፣ ንምንታይ ደኣ ከምዚ ትብልኒ ገለገለ ክላ ምስሎ ብጣዕሚ ደስ በሃሊ፣ እንኳዕ ነብሰ ፁር ኾንኺ ገለ ኢሎ። እዛ ነብሰ ፁር ትብል ዘረባ ግን ሎማዓንቲ ቀዳመይቲ ኣይኮነትን። ቅድሚ ኸዚ እውን ምስ ዝኾነት መሓዛኣ እናውግዐት፣ ስለ ነብሰ ፁር ኣልዒለን ስለ ናተይ ሓድሽ ነገር ኣሎ ብውሽጢ መስመር ክዛረበኪ እየ ኢላ፣ ከምዚ ዓፅየታ ይፈልጥ እየ። ሕዚ ድማ ብተወሳኺ፣ ምስ ጨረመት እዛ መስተ ኣብ ርእሳ ምስ ወፀት እታ ምስጢር ፋሕ ተብላላ፣ ፅንስቲ ናይ 4 ወርሒ እየ ኢላ ባዕላ እያ ትዛረብ ዘላ። ኣነ ይኮንኩ ዝዛረብ ዘለኹ ክቡራት ተኸታተልቲ። እና ካብዚ እንመሃሮ ኣሕዋት በጃኻትን ኣብ ላይቭ ተውፃ ተለኽን መስተ ኣይትስተያ። ጁስ ስተያ። ጁስ እውን ክሕይለክን ከይኮን እናጠርጠርኩ እያ። ስለዚ ሓፍትና እዚኣ ወፅያ ትዛረቦ ዘላ ኣብቲ ናታ ኣቲኹም ትርእይዎ ትኽእሉ ኢኹም። ብጣዕሚ መሕፈሪ፣ ካብኣ ዘይንፅበዮ ዓይነት ስራሕቲ እናተሰርሐ ውዒሉ። ኣሕዋት ደቂ ኣንስትዮ ዘለኽን እውን ሓሳብክን ርእይቶኽን ክትህባሉ ትኽእላ ኢኽን። ሓቢርኩም ስለ ዝፀናሕኩም ካብ ልቢ እየ ዘመስግነኩም። ሰላም።